نتم كلهم تقبلون بسمون زامنون كنا ولد እግዚአብሔር كخونو سلطان حبم كابدم ወይ ካብ ፍቃድ ስጋ ወይ ካብ ፍቃድ ሰብአይ ዘይተወለዱ እዮም ነታት መጽድ አንጽበልና እንበር ይብል ኣብዚ ነባሪት ከተማ ይብልናን ይብል ወይ ድሕሪ 50 ዓመት ወይ ድሕሪ 60 ዓመት ወይ ድሕሪ 40 ዓመት ናብ ቦታና ክንምለስና ብናይሎም ሽግርን መከራን ናይ ጽባሕ ዕረፍትን ሰላምን እዩ ምስ መላእክቲ ሕብረ ዘለዎ እዩ ምስ ቅዱሳን ነብሳት ሕብረ ዘለዎ እዩ ምስታ ሰማያዊት ኢየሩሳሌም ቤተክርስቲያን ሕብረ ዘለዎ እዩ ምስቲ ካብ ናይ አቤል ደም ዝበልጽ ዝናገር ደም ክርስቶስ ሕብረ ዘለዎ እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሰማያዊ መሰል መጽሐፍ ቅዱስና ከምዚ ይብል ኣብ ዮሐንስ ወንጌል ምዕራፍ 1 ቁጥር 12 ነቶም ኩሎም ተቀበልዎን ብስሙን ዝኣምኑን ግና ወልድ እግዚአብሔር ክኾኑ ስልጣን ሃቦም ንሳቶም ከዓ ካብ እግዚአብሔር ዝተወለዱ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብአይ ዘይተወለዱ እዮም ከምቲ ንፈልጦ አዳምን ሔዋንን ኣብ ገነት ንሸውዓተ ዓመት ቅመጥ እንከለው ምስቲ ክቡር መንነቶም ተቀሚጦም ምስቲ ክቡር መንነቶም ማለት እዩ ወልድ እግዚአብሔር ተባሂሎም ናይ ምጽዋዕ መሰሎም ወይ ከዓ ምስ ሰማያዊ መሰሎም ንሸውዓተ ዓመት ዝኣክል ኣብ ገነት ተቀሚጦም ማለት እዩ ስለዚ ኣይትብልዕዋ ዝተባሃሉ ምስ በልዑ ኣይትጣሓስዋ ዝተባሃሉ ምስ ተሓስ ግን እንሆ ካፍቶም ዝኸሰሩዎም ዓበይቲ ኸሳራታት እትዋና ንተቀዳማይ ሓታ እዩ ወልድነት እግዚአብሔር ምሳኒ ወይ ከዓ ወድ እግዚአብሔር ተባሂልካ ናይ ምጽዋዕ ስልጣን ምሳኒ ሰማያዊ መንነትካ ሰማያዊ መሰልካ ምሳኒ አምላኽና መድኃኒትና ኢየሱስ ክርስቶስ ናብ ዝምድር ዝኽመጽ እንከሎ ተሰቂሉ ከድሕነና መጽዩ ካብ ምንታይ ከድሕነና ካብ ጥፉኣት ኮይንካ ካብ ምትራፍ ወይ ከዓ ተስፋ ዘይብሎም ኮይንካ ካብ ምትራፍ ከድሕነና ከናግፈና ወልድ እግዚአብሔር ተባሂልና ክጽዋዕ ናፍቲ ናይ መጀመርያ መሰልና ናፍቲ ናይ መጀመርያ ክብርና ክመልሰልና ማለት እዩ ሃገርና ኣብ ሰማይ ምዃኑ ኸርደና ስለዚ እንታይ ተባሂልና ክንጽዋዕ ማለት እዩ ደቂ እግዚአብሔር ተባሂልና ንእግዚአብሔር አቦና አቦ ኢልና ክንጽውዕ መስል ተዋሂብና ኣብ ማቴዎስ ወንጌል ክናገር እንከሎ ንስኻትኩም ገና ክትጸልዩ እንከለኹም እንታይ ጸልዩ ዝብል ኣብ ሰማይ ትነብር አቦና ቅዱስ ጳውሎስ ታይ ዝብል ብዛዕባ ነገር እዚ ኣብ ፊልጵስዩስ ምዕራፍ 3 ቁጥሪ 20 ንሕና ግና ሃገርና ኣብ ሰማይ እዩ ካብኡ ንዝመጽእ ንመድኃኒና ንጎይታና ኢየሱስ ክርስቶስ ንጽበለና ይብል ከም መጀመርያ ካብ ቁጥሪ 19 ታይ ዝናገር ብዛዕባቶም ከብዶም አምላኹም ዝሎም መወዳእቶም ግና ጥፋኣት ይዙሎም ብዙሓት ጸላእት መስቀል ክርስቶስ ኮይኖም ይነብራለው ኢል ክናገር ከሎ መወዳእቶም ግና ጥፋኣት እዩ አምላኾም ከብዶም እዩ ክብራቶም በቲነብሮም እዩ ሓሳቦም ከዓ ምድራዊ እዩ ምስ በለ እንታይ ዝብል ንሕና ግና ሃገርና ኣብ ሰማይ እዩ ንሕና ግና ሃገርና ምንታይ እዩ ኣብ ሰማይ እዩ ንምንታይ እታ ናይ መጀመርያ ሰማያዊት ቤትና ተመልሳትና እያ እሞ ሃገርና ኣብ ሰማይ እዩ ከምቲ ቅዱስ ዮሐንስ አፈወርቅ ዝናገሮ ኣብ ሰማይ ሃሉ ልብኹም ከም ዝብሎ ልብኹም ምንታይ ይሃሉ ኣብ ሰማይ ይሃሉ እዩ ንምንታይ ኣብ ሰማይ ዘሎ እቲ ቤትና ኣብኡ ስለ ዝኾነ ማለት እዩ ቀልብና ኩሉ ግዜ ናብ ሰማይ ናብ ምንታይ ናፍቲ ናይ ዘለዓለም ቤትና ኣብዚ ኮይና ነማዓድና እዩ ኣብዚ ኮይና ነቋሙት ነው እዩ ንዝዩ አምላኽና መድኃኒትና ኢየሱስ ክርስቶስ መዝገኩም ሲ ኣብ ሰማይ ይኹን ዝበለና ንምንታይ ሌባ ኣብ ዘይረኽቦ ቁንቁና ኣብ ዘይበላሽዎ ስራቀት ኣብ ዘይረኽቦ ኣብ ሰማይ ይኹን ንምንታይ afte da haray na uina kagina afte na ዘለዓለም ቤትና ኢና ከይድሞ ስለዚህ afte da haray ከድረኸው ኢናሞ አቀዲኩን አውሰብስዎ ሕዝና ይምእካብ ዘመኒ አው ዝምድር ጽኹም ክንነብር እንተልና ኣብ ሰማይ ስንቅን እክወል ዘመኒ ምርሲላ ስለምድራው ጥራይ እምትልና ነብሮ ለይኮነን ልክ ከምናይ አህዛብ ተሐሳስባ ማለት እዩ ንሕና ክርስቲያን ኣብ ሰማይ ቤት አለና ኣብ ሰማይ መሰል አለና ኣብ ሰማይ ቦታ አለና ስለዚህ afti ኣብ ሰማይ ዘለና ቦታ afti ኣብ ሰማይ ዘሎ ገዛና አውይና ሕዚ ንብረትና ክንእክብ ዝግባአና ስንቅና ክንእክብ ዝግባአና ንምንታይ ዘለዓለም ንነብር ወንበር ኣብዚ ምድር ዘይኮንና ዘለዓለም ክንነብር ሓደ ግዜ ብጣዕሚ ይሕዝን ብዙሓት ምኹዓ ክርስቲያን ተባሂልና በቃ ናይ አህዛብ ዝዓይነቱ አተሐሳስባ ንነብርና ተዓሚትካ ብዛዕባ መልዓን ብዛዕባ ምስታይን ጥራይ ምሕሳብ እግዚአብሔር ንፈልጠሉ ኣይንፈልጠን እኳ እስካዕ ዝጠራጠር ግን ክርስቲያን ተባሂልና ግን ሰማያዊ ዜግነት ዝተዋሃበና ሰባት ኢና ኣብዚ ምድር ዝኽነብር እንተለና ግን ልክ ከም እንስሳ ተዓሚትካ መንበር ኣብ ክርስቲያን ብዙሕ ይረኣይ ኣብዚ ምድር እዚ እናተመላለስና ብዛዕባ ሰማይ ክነሓስብ ኣብ ማዕድና ንሰማይ ክነቋመት እዩ ዝተፈቀደልና ምር ሲልና ተዓሚትና ብዛዕባ ምድራዊ ጥራይ ክነሓስብ ይኮነን ስለዚ ዛ ምድር እዚ እንታይ እያ ንዓና እዚ ዓለም እዚ ማለት እዩ እንሽቅለላ ዓለም እያ ኣብዚ ምድር እዚ ኮይና ስንቅና ናብ ሰማይ እንሰባስበሉ እንቀድመሉ ስንቅኩም አቀድሙ ኢና ተባሂልና ቅዱስ ጳውሎስ ዕብራውያን ክናገር ከሎ እንታይ ዝብል
ዕብራውያን ምዕራፍ 13 ቁጽሪ 14 ነታት መጽዳ ንጽበለና እምበር ይብል ኣብዚ ነባሪት ከተማ የብልናን ይብል ነታት መጽና ንጽበ ዘለና ኣብዚ እንታይ የብልናን ነባሪት ከተማ የብልናን ስለዚህ ኣብዚ ዘለዓለም ከም ንነብር ኮይና ተዓሚትና ይነብርን እዛ ምድሪ እዚኣ ሓንቲ መዓልቲ ክትጠልመና እያ ምሳይ ትነብሩሉ ዕድመ ይኺልኩም ኣለኹም ምሳይ እትነብሩሉ ዘመን ኣብቂዕኩም ኣለኹም ካብ ሕዚ ናፍቲ ዘለዓለም ቦታኹም ኪዱ ኢላ ከተሰጋግረና እያ ስለዚ ኪዱ ካባይ ረሓቑ ከይንበሃል ኣቐዲምና ኣብዚ ምድሪ ዝንተልና ስንቅና ክንቐድም ይግባአና ናበይ ናፍቲ ናይ ዘለዓለም ቤትና ማለት እዩ ንምንታይ ኣብዚ ቦታ እዚ ግን ይብል ቅዱስ ጳውሎስ ኣብዚ ምድሪ እዚ ግን ነባሪት ቦታ ይብልናን ነባሪት ገዛ ይብልናን ነባሪት ከተማ ይብልናን በዛ ምድሪ እዚ ኣይንምካሓን ንሕና እኮ ደቂ ዛ ምድሪ እዚ ኢና ኢልና ኣይንምካሓን ንምንታይ ንሳ ዘለዓለም መንበሪትና ኣይኮነትን እዛ ምድሪ እዚኣ ንዓና ምንም ኣይኮነትን ንግዚኡ እንነብረላ እያ ልክዕ ከም ስደተኛታት ኮይና ማለት እዩ ናብዛ ምድሪ እዚኣ ዝተሰደድና ሰማያውያን ሰባት ኢና ስለዚ ናብ ዓድና ናብ ሃገርና ግን ክንምለስ ኢና መዓዚና ክንምለስ እዩ እትዋና ነገር ወይ ድሕሪ 50 ዓመት ወይ ድሕሪ 3 ዓመት ወይ ድሕሪ 40 ዓመት ናብ ቦታና ክንምለስ ኢና ስለዚ ክንምለስ እንከለና እንታይ ሒዝና ኢና ክንምለስ ናፍቲ ቦታና ናይ ግድን ክነቅድሞ ዝግባአና ስንቀሎ ኣብዚ ምድሪ እዚ ናይ ምንባር ትርጉም እንታይ እዩ ንዓና ብዝሓልፍ መንነት ዘይሓልፍ መንነት ንምዕዳግ እዩ ብድኹም መንነት ዘይደክም መንነት ንምዕዳግ እዩ ብዝርብርብን ብዝስልኪን መንነት ዘይርብርብን ዘይስልኪን መንነት ንምዕዳግ እዩ ስለዚ ኩሉ ግዜ እንታይ ማለት እዩ ኣብዚ ምድሪ እዚ ክንነብር ከለና ሓላፍ ብዝኾነ ገንዘብ ዘይሓልፍ ዘለዓለማዊ ዝኾነ ገንዘብ ንምውናን እዩ ኣብዚ ምድሪ ዝነብር ዘለና እምበር ኣብዚ ምድሪ እዚ ዘለዓለም ንክንነብር ኣይኮነን ኣብ ማቴዎስ ወንጌል ምዕራፍ 6 እንታይ ዝብል ስንቅኹም ኣቅድሙ ኢሉ ምስ ተናገረ እንታይ ዝብል መዝገብኩም ኣብ ዘለዎ ልብኹም ድማ ኣብኡ ኣሎ እዩ ዝብል ንምንታይ ኣነ 1 ሚልዮን ኣብ ባንክ እንድሕር ዳሃልየኒ ኮይኑ ኩሉ ግዜ ልበይ የበዩ ኣብቲ ሚልዮን ገንዘብ እዩ ገንዘብና ስንቅና ኣብ ሰማይ እንድሕር ዳ ኮይኑ ኩሉ ግዜ ልብናን ምጽንናዕና ንምንታይ ዝኸውን ብዛዕት ሰማያዊ ዝኸውን ቅዱስ ጳውሎስ ሕዚ እውን እንታይ ዝብል ኣብ ቆላስይስ ምዕራፍ 3 ቁጽሪ 2 ክነገር ከሎ ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ ይቕልብ ይብል ኣብ ምድሪ ዝተጨቆነ ኣእምሮ ኣብ ምድሪ ዝተጨቆነ ልቢ ኣብ ምድሪ ዝተጨቆነ ኣተሓሳስባ ኣይሃለኹም ኣብ ምድሪ ዝተጨቆነ መንነት ኣይሃለኹም ኣብ ምድሪ ዝተጨቆነ ስብእና ይሃለኹም እንታይ ደኣ ሰማያዊ ዝኾነ ስብእና ይሃለኹም ሰማያዊ ዝኾነ ኣእምሮ ይሃለኹም ሰማያዊ ዝኾነ መንፈስ ይሃለኹም እዚ ክብለና ከሎ ቅዱስ ጳውሎስ ኣብዚ ምድሪ ዝምንባር ማለት እንታይ እዩ ልክዕ ከም ተኻራይ ትኾንካ ተኻራይ ማለት ሓደ ተኻራይ ኣብ ሓደ ገዛ ክነብር እንተሎ ነቲ ገዛ ነሱ ከፀባብቆ ኣይኮነን ዝውዕል ነቲ ዝተኻረየ ገዛ ኣፍሪፁ ከሃንፀኦ ከም እንደገና ኣስተኻኽሎ እናቐለመ ከም እንደገና እናፀባበቀ ቦቲ እናፀገነ ቦቲ እናስተኻኸለ ኣይኮነን ዝቕመጥ ኣብቲ ገዛ ኸራይ ኮይኑ ናይ ባዕሉ ገዛ ዝሰርሐሉ ኩነታት ይዘመቻቹ ኣብ ገዛ ኸራይ ክነብር ከሎ ከምናቱ ገይሩ ኣይኮነን ተኣማሚኑ ዝነብር ፅባሓን ጎህ ውፃእ ክበሃል ይኽእል ስለዝኾነ ፅባሓን ጎህ ግድን እውን ክወፅእ ስለዝኾነ ናይ ባዕሉ ዝኾነ ገዛ ክሰርሕ ይዘመቻቹ መንበሪት ዝኾነት ገዛ ክሰርሕ ኢሉ እዩ ዝሓስብ ኩሉ ግዜ ማለት እዩ እምበር ካህን እንዳማት ገዛ ካህንፅ እንዳማት ገዛ ከመቻቹ እንዳማት ገዛ ከስተኻኸል ኣይኮነን ዝውዕል ስለዚ ኣብዚ ምድሪ እዚ ክነብር ከለና ንሕና እውን እንሆ እዚ ዛ ምድሪ እዚኣ ንዓና ግዝያዊት መካረይት ደኣ እምበር ንዘለኣለም መንበሪት ኣይኮነትን እሞኒ ኣብዚ ምድሪ እዚ ክነብር ከለና ንዛ ምድሪ እዚኣ ክነሃንፅ ኣይንውዕልና ነዛ ምድሪ እዚኣ ክነስተኻኸል ኣይንውዕልና ነዛ ምድሪ እዚኣ ክነፀባበቕ ኣይንውዕልና እንታይ ደኣ ሰማያዊ ዝኾነ ቤት ክነሃንፅ ሰማያዊ ዝኾነ ቤት ክነስተኻኸል ሰማያዊ ዝኾነ ቤት ክነፀባበቕ ኢና ኣብዚ ምድሪ እዚ ንግዚኡ ተቐሚጥና ዘለና ማለት እዩ እምበር ነዛ ምድሪ እዚኣ ክነስተኻኸል ኣይኮንና ዝተቐመጥና ስለዚ ኣብዚ ምድሪ እዚ ክነብር ከለና ልክዕ ከም ተኻረይት ኢና ሓደ ከም ስደተኛታት ኢና ከም ስደተኛ ማለት እዩ ሓደ ስደተኛ ኣነባብርኡ እኳ ናባዕሉ ኣብቲ ዓዲ ንሱ ከም በዓል ዓዲ ኮይኑ ኣይኮነን ዝነብር ኩሉ ግዜ ሓሳቡ ቀልቡን ኣፍቆቱን ኣብ ዓዲ እዩ ንግዚኡ ዝሓስብ ኩሉ ግዜ እንተሃፍቲሙ ናብ ዓዲ ክምለስ ኣብ ዓዲ ተመሊሱ ገዛ ክሰርሕ ኣብ ዓዲ ተመሊሱ ክነብር ዝደሊ ልክዕ ንሕና እውን ኣብዚ ምድሪ እዚ ክነብር ከለና ንግዚኡና ንነብር ዘለና እምበር ካብ ሰማይ ስለዝተሰደድና ካብ ሰማይ ተሰዲድና ኣብ ምድሪ ንነብር ስለዝኾንና ናብ ሰማይ ናብ ቤትና ናብ ሃገርና እውን ምምላስና ስለዘይተርፈና ኣብዚ ምድሪ እዚ ክነብር ከለና ሓሳብና ኩሉ ግዜ ግን ናበይ ክኾን ዝግባእ ናብ ሰማይ ቀልብና ኩሉ ግዜ ናበይ ክኾን ዝግባእ ናብ ሰማይ ማለት እዩ ንምንታይ እቲ ዘለዓለማዊ መንበሪና ኣብኡ ስለዝኾነ እቲ ንዘለዓለም እንነብረሉ ቤትና ኣብኡ ስለዝኾነ ማለት እዩ እቲ ካልእ ድማ እንታይ እዩ እዛ ምድሪ እዚኣ ተፈቲንካ ናይ ምሕላፍ ምድሪ እያ
تفتين كان يمحلف مالتي نعلم سعرنا لك كريستوس نسو كمتي نعلم السعرة نسخاتكم ونعلم سعر وايلو نعنا بزمد رزقدي في النايمو لك خمتي كريستوس نعلم سعرة نحنا ونعلم نخن سعرة كريستوس سلطان يبنا ايمو ابز عالم زخن نبر انت لنا نعلم كل مرحله الامبر علم كنت مرحنا يكونن نعلم كنوننا الامبر علم كتوننا يكونتن نعلم كنجزا الامبر علم كتجزانا يكونتن نعلم كل مارخ الامبر علم كنت مارخنا يكونتن مو سلازي او زمد زخن نبر تلنا تفتينا نحلفلو ورقنتنا نرغاغصلو بزعبا سغان بزعبا مدراو نغرن نحسول يكونن او زمد زنا يمنبارنا علامه معناتيو سلستوانا علامه انت ايو زمد زخن نبر كلنا دق እግዚአብሔርና ሰማያዊና ሰማያዊ መሰል ሰማያዊ ዜግነት ዘለና ሰባቲና አብዝ ምድር ዝነብር ይኮና ጽባሕን ጎናፍት ቤትና አንከይድና አብዝ ምድር ዝኽን ነበር ከለና ግን አብ ሰማይ ምንታን ከሐይሽ አብዝ ምድር ዚ ምድካም አብ ሰማይ ምንታን ከሐይሽ አብዝ ምድር ዚ መከራ መቅባል ሕዚ ነስተውሎ ሎምን ጾመን ምንታዩ አብ ሰማይ ምንታን ከጸግብዩ ሎምን ጦሚየን ምንታዩ ሎሚ እን ጦሚየን ምንታዩ አብ ሰማይ ምንታን ከጸግብዩ ሎሚ እን ጾመን ምንታዩ አብ ሰማይ ምንታን ከድረውዩ لومي مكران كرتتن الرخون متاجي أو سماي عرفت متان كركبي نمنتاي استزل على ما هو بيتنا ناو أويو ناو مخالوز طرفو سبيلن كلاتنا ناوينا مو سلازي بنايلو متميت نايت صباح سقابيو بنايلو متسامع نايت صباح حرويتيو بنايلو مشجرن مكران نايت صباح عرفتن سلامنيو سلازي أبز مدرزي كنبر انت لنا بزع مدد رايكنا حسو يكونان ولد مسل من النتوهي بناينا نابي نخدلو تمارسنا ناب سماي بيتنا نخدلو ناب تتخكلنيا بوتانا نخدلو سلازي كريستنا خبال كله مدراوي ጭቁን مدراوي اسر مدراوي تيكونس سماياوي እዩ ክቡር መንነት ዘለዎ እዩ ምስ መላእክቲ ሕብረ ዘለዎ እዩ ምስ ቅዱሳን ነብሳት ሕብረ ዘለዎ እዩ ምስታ ሰማያዊ ኢየሩሳሌም ቤተክርስቲያን ሕብረ ዘለዎ እዩ ምስቲ ካብ ናይ አቤል ደም ዝበልጽ ዝናገር ደም ክርስቶስ ሕብረ ዘለዎ እዩ ምስ እግዚአብሔር አቦና ሕብረ ዘለዎ እዩ አብ ሰማይ ማለት እዩ ስለዚ አብዝ ምድር እዚ ንግዚ ነብር ተኾና በመንፈስ ግን ምስታ ሰማያዊት ሕብረት ቤተክርስቲያን ሕብረት ዘለና ሰባቲና ድሓርካ አብ አካል ብዝበለጸ ንኸዳ ሰባቲና ማለት እዩ ደቅ እግዚአብሔር ተባይልና ክንጽዋዕ መስተር ዝተዋወና ሰባቲና ስለዚ ደቅ እግዚአብሔር እንተለና ደቅ ዓለም መሲልና ይንበር ደቅ እግዚአብሔር ተለና ደቅ ሰይጣን መሲልና ወይ ከዓ ደቅ ዲያብሎስ መሲልና አይንንበር በአነባብራና ደቅ እግዚአብሔር ንምሰል በአነባብራና ሰማያውያን ንምሰል በአነባብራና ቅዱሳን ንኹን ንስኻትኩም እስኪ ኢሉ መድኃኒትና ኢየሱስ ክርስቶስ ክናገር ከሎ ናይዛ ዓለም ዚ ብርሃን አይኹም ይልና ማለት ታይ ማለት እዩ ንዛ ዓለም ዚ ብርሃን ኮይንኩም ካብ ጸልማት ናብ ብርሃን እትውጽዋ ካብቲ ውድቀት ናብ ትንሳኤ እትውጽሕዋ ስለዚ ንስኻትኩም ብቃልኩም ብስብከቱም ብትምህርትኩም ናብ ብርሃን እትውጽዋ ኢኹም ንስኻትኩም ኢኹም ተባሂልና እምበር ዓለም ያትመርሑኩም ኣይኮናን ተባሂልና እንታዳ ንሕና ኣይና ንዓለም እንመርሓ ንሕና ኣይና ንዓለም ብርሃን እንኾና ንሕና ኣይና ንዓለም ጨው ኮይና ነምቅራ ዓለም አልጫ ያ ብባህሪ መቐረት የብላን كتك ما يتخلني نعلم جنحنا مغارة النخوانا معناتيو بتقدسنا مننتنا بتقدسنا من فساونتنا نعلم شو كنا كنا مكران خل كريستياننا سماياو مسل توهبنا نمنتاي سماياويان إنامو سلازي أبز مدرزخ نبرم كلنا نجوزي النبرم برزل على من نبر كنا سلازي أنا هنجيب رزق بقنا أبز مدرزخ نبرم كلنا مدراوين مسيرنا يكوننا كنا برزق بقنا تلا سماياوين مسيرنا